ከም ትሪእዎ ዘለኹም ተገዲዶም እዮም ካብ ገዝኦም ዝውሰዱ ዘለዉ። ታፖሬስ ኩርና ባራ ታፖሬስ ኩርና። ሓደ ካብኡ ወይ እቶም ፖሊስ ከም ሕማቕ ዝወሰድዎ ከኣ ብኢዳ ትኾልስ ስለ ዝነበረት እዩ። ብኢዳ ትኾልሶም ነይራ፣ ስለምንታይ ማንካ ዘይትጥቀም ብምባል ከም ሓንቲ ዓባይ ፎልት ሪኦምላ። ስለዚ ነቶም ቆልዑ ከኣ ክወስድዎም ወሲኖም ማለት እዩ። ኣብ ኣሜሪካ ወዲ ምስ ወዲ ክምርዖ ክፍቀድ ኣለዎ ዝብል ሰለማዊ ሰልፊ እናተኻየደ፣ ሓደ ኤርትራዊ ይፈቐድ ኢሉ። ኣይሽፍንን ዕጭ በላታ። ባእ። እንታይ ጸገም ኣለዎ ንሽፍነልኪ? ናይ ቫላንታይን መደብ ኣለኒ ኮይኑስ። ሰላም፣ ከመይ ትኾኑ ጋይስ? ካፊል እዩ። ሎማዓንቲ ከኣ ዝተፈላለዩ ኣዘናጋዕቲ ከምኡውን ኣገደስቲ ዝበልናዮም ቪድዮታት ክንርኢ ኢና። ስለዚ ክሳብ መወዳእታ ምሳይ ጽንሑ። 1000 ኬንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ንነገራት ኣቕልል ኣቢልካ ምርኣዩ ዘቐልል። ሃሎ ብርሃነ፣ ሰላም ዶ? እወ፣ ዮናስ እየ ምሳኻ ዘለኹ። ዮናስ እዋ፣ ንሰበይትኻ ነበር በዓልቲ ቤታ። What? እንታይ ማለት እዩ? በዓል ቤታ ማለት እዩ? ንሰበይትኻስ በዓል ቤታ። እዋ። ንሰበይትኻስ በዓል ቤታ? ናይ ደሓን ዲኻ ትድውል ዘለኻ? ነበር ዋላ እንተኾነት ደሓን እዩ። ሰበይትኻ እያ ነይራ፣ ኣነ ኸዓ ሕጂ ኸዓ በዓል ቤታ ኣለኹ። እምቧ። እወ፣ ንደቅኻ ከዓኒ ኣቦኦም። ደቅኻ ኸዓ ሰብኣይ ኣዲኦም ኮይኑ የዕብዮም ኣሎ ማለት እዩ። ፍሽኽ ኢሉ ኸዓ ይድውለሉ ኣሎ ብሰላም። ኖ፣ እወ፣ ኣይትፈልጠንን ኢኻ፣ ተደዋዊልና እውን ኣይንፈልጥን ኢና። ሕጂ ግን እቶም ቆልዑ ይጉብዙ ስለ ዘለዉ፣ ኖ። እሶም ሒዞማ ዘለዉ ሓንቲ ኣቦኦም ምዃንካ ጥራይ እዩ። እሱ ከዓኒ ደቂ ብርሃነ ምዃኖም፣ ካብ ብርሃነ ንኔው ዘሎ ግን ኣይፈልጥዎን እዮም። ኣነ ኸዓ ከም ሓላፍነትሲ የዕብዮም ክሳብ ዝሃለኹስ፣ እቲ ዝመጻኹምሉ መበቆል ዓድኹም፣ ካልእ ትረፍሲ ክሳብ ራብዓይ ወለዶኻ ድማ ክትሕብረኒ ደልየ። ኣይ ጸገም የብሉን። ከማይ ለባማት ከዓኒ ከፍሪ ስለ ዝደለኹ እየ እምበር፣ ናይ ብሓቂ ደሓን ጸገም። ናይ ብሓቂ፣ ናይ ብሓቂ ክነኣድ ዘለዎ ሰብኣይ ኣደ እዩ እዚ። ንመጀመርያ ግዜ ከምዚ ሰብኣይ ኣደ፣ ሰብኣይ ኣቦ ዝበሃሉ ነገርሲ ጽቡቕ ሽም የብሎምን። እ? ታሪኽ ሰሪሑ ናይ ብሓቂ። እሞ ክትቅጽል ዶ? ብርሃነ ምስ በልካ ሃይለ። ሃይለ መን? ሃይለ መሃንዘል። መሃንዘል? ኦኬ፣ መሃንዘል መን? ኣይትፈልጦን ኢኻ? በቃ እሞ ሕተት እሞ ንቤተሰብካ ንስኻ ከኣ ካልእ ትረፍሲ ዋላ ክልተ ወስኸሎም እሞ፣ ክንነግሮም ከኣ ነዞም ቆልዑ። ጽባሕ ንግሆ ከኣ ኣሎ፣ ምውሳብ ኣሎ፣ ካልእ ኣሎ። ኣነ እውን ከም ኣቦኦም ኮይነሲ እቲ ነገራት ክዋስኦ ኣለኒ። እዋ፣ ካበይ ኣቦኦም ጠንጢንዎም እዩ፣ በቃ ገዲፍዎም እዩ። ከምዚ ዓይነት ሰብኣይ ኣደ ረኺቡ ደኣ ከመይ ኢሉ? ድሕሪ ሕጂ እውን ኣይምለሶምን እዩ። ኣብ መርዕኦም ዝመጽእ ኣይመስልን'ዩ። በቃ በል ሰሰናዩ። ኣይንጠፋፋእ ኢኻ፣ እዛ ቴሌፎን ናተይ እያ፣ እዚኣ ኢኻ። ሰብኣይ በዓልቲ ቤተይ ኢልካ ክትድውለለይ ትኽእል ኢኻ። ከምዚ ኣነ ሰብኣይ በዓልቲ ቤተይ ኢለ ዝድውለልካ ዘለኹ፣ ከምኡ ንስኻ ክትድውል ትኽእል ኢኻ። ዋላ ሓንቲ እኮ ጸገም ዝበሃል የብሉን። ትማሊ ምሳኻ ነይራ፣ ሕጂ እቶም ቆልዑ ካባኻ ወሊድካ፣ ንስኻ ወሊድካዮም፣ ኣነ ኸኣ የዕብዮም ኣለኹ። ይቆሳቆሶ ኣሎ በቃ። ቁስሊ እዩ ዝጎድኦ ዘሎ መሊሱ። ከምዚ ናተይ ብዙሕ ኣብ ብዙሕ ቤተሰብ ስለ ዘሎ፣ ንሶም ከኣ ከምዚ ኣነ ንስኻን ተደዋዊልና ንረዳድኦ ዘለና፣ ከምኡ ክረዳድኡ ምእንታን። ናይ ብሓቂ። ከማኻ ይብዝሑ ሰብኣይ ኣደ። ኣነሲ ግብጃ። ኣንቲኮ፣ ናይ ኣንቲኮ ሕክያ ከኣ ስንስማዕ። ናይ ትጋብዝ ኢኻ ሰብ። እው፣ ናይ ድምፂ ልምዲ ሓይሊ ኣሎ። ዋላ? እወ፣ ልምዲ ኣሎ ሕጂ ትጋብዞ ልምዲ ኣሎ። ሕጂ ኣብ መጠን ደለዎ ኣገባብዛ ኣሎ። ሕጂ ንፋቶ እንዲና ኩላህና ኣገባብዛና ከኣ ደረት ኣለዎ ናቱ። ሕጂ ኣብ ኣስመራ ክንገባብዝ ኮልና፣ ኣለካ ማለት ተተባሂልካስ ነቲኦም ኣርባዕተ ቢራ ሃብዮም። ኣርባዕተ ቢራ ሕጂ ዋ፣ ክንደይ ምስጋና እዩ። ኣርባዓ ምስጋና እዮም ደመስግኑ። ኣታ እቲ እኮ እንታይ ኢላ ጸገመካ ወይ ከዓ ንዓና ተጋቢዞምና ኸዓ፣ ኣታ እንታይ የሸገረኩም፣ ኣታ ባህሊ እዩ፣ ጸኒሑ እዩ። ደሓን ጸገም የብልን። ኣርባዕተ ሰለስተ ቢራ ገለ እዩ ዝጋብዘካ ሰብ። ሓደ መጺና ኣሎ። ሰቲና ጀሚርና፣ ሰለስተ ቢራ ድዩ ገለ ሰትየ መጺኡ። እንዳ ሚካኤል እያ ትበሃል እታ ባር። መፅየስ እንታይ ይጋብዘኩም ገለ መለ ኢሉ። ኦ ተዋሳኢ ፈልጠካ እየ፣ ዋ፣ ንፋለጥ ኢና፣ ሓቅኻ ገለ መለ ገለ መለ። እንታይ ኢኹም ትሰትዩ ዘለኹም ኢሉ። እዚኣ ቢራ ገለ መለ ኢሉስ። እሞ ነይ ነይ ገለ መለ ኢሉስ። ክንደይ ኢኹም ትሰትዩ ዘለኹም ኢሉ። ሕጂ ኣነ ክንደይ ይፅበ ኣለኹ በስ። ኣነ ሃብዮም፣ ከክልተ ቢራ ሃብዮም ገለ እየ ዝፅበ ዘለኹ። እወ። ነይ ኢሉስ 100 ቢራ ሃብዮም። 100 ቢራ። እንታይ ድኾን ዘሎ እታ ዘውዲ? 100 ሃብዮም፣ 100 ክቦም ኖርማል። ከምኡ እዩ ምስለኒ ብዛዕባ ክጋብዙ ከለዉ። ክሕምስሉ እዩ ጋቢዝዎም። 100 ቢራ ሃብዮም። ሽዑ መልሓሰይ ክዕፀፍ ጀሚሩ፣ ኣይጀመርኩን ክትመስል። ሰኺረ። ከይሰተኻዮ? ክልተ ዓይነት ኣሳትያ እኮ እዩ ዘሎ፣ ብኣፍካን በዝንኻን። እወ። እቲ ብኣፍካ ትወስዶ ተኸፍሎ ብዙሕ ኣየስክረካን እዩ። ተጠንቂቕካ ገለ ስለ ሰትዮ፣ ወላ ሓደ ሓደ ግዜ ብኣፍካ መሊስካ ትመልሶ ኢኻ፣ ንነዊሕ ክኸይድ ምእንታን። 100 እኮ ድብል ዘሎ፣ 100 ቢራ፣ ሰለስተ ሰብ ኮይና፣ ኣንዳ በቃ ናይ ሰብ ዕላል ጀሚረ። ኣንዳ ዕላል ስባዕ፣ ኣቋርጻ በሉና እንድሕር ኣንዊሐያ፣ ታይም ዱሬሽን እንድሕር ኣንዊሕልኩም ባዕልኹም፣ ባዕልኻ ኣቋርጽ። ወዲና ብሰለስተ መዓልቲ። ዶ ተመላሊስና። ኣብ ሰለስተ መዓልቲ። ኣብ ሰለስተ መዓልትስ ካብ ገዛ ይብገስ ንዓን ክሰቲ። ኣብ ሰለስተ መዓልትስ ስራሕ እኸይድ ኣለኹ ኢልካ ትኸይድ እምበር፣ ይፋነዎም ገዛ ከይድና በሉ፣ ገለ መለ ብሎ። ሰዓት 4 ይኸይድ፣ ይወፍር ስራሕ። ናበይ ደኣ ኢልካ? ስራሕ እኮ እዩ ትሒዝና። ስርዓተ መግቢ ኣዘናቢሉልና። ስርዓተ ምስትንፋስ ከም ገለ ገይሩ፣ ስርዓተ ዕላልና ፋሕፋሕ ኣቢሉና። ምኽንያቱ ከም ምስካር ከእቱ ተይለፍታ ባርሲ ይሰክር። ምኽንያቱ ነፃ እዩ ዘለዎ። ክልተ ምስ ሰተኹ ካሕ። ምኽንያቱ ነፃ እዩ፣ እሱ 100 ክንደይ ተሪፉ? ሕጂ ናይ ክንደይ ይደለና ኢኻ ትብል ምሽ? ክንደይ ተሪፉና ድብል ሰሚዑ ዝፈልጥ ሰብ ኣሎ? ክንደይ ተሪፉኩም ኣሎ መሲልካ? ኣንቲኮስ 67 ቢራ። ቅጽል ኢና ማለት እዩ። በራይ ዶ ጸውዕና ኸይድ። ክንደይ ኢና ዝብል? 10 ዶ ተሰቲና? እወ። 10 ከዓ ሓጎስ ኣሎ። ተሓጒሰ እየ ዘለኹ። ሕጂ ተመስግኖ ዶ ኣለኻ ወላስ? ዳሕራ ወዲና ብክንደይ ክርክር? ወዲና። ክንደይ ተሪፈንስ? ኣርባዕተ ተሪፈን። ሃምፂ እየን። ኣርባዕተ እየን ውድእ ምስ ኣበልናየስ። ካልእ መዓልቲ መፂ። ድሕሪ ኣርባዕተ መዓልቲ ኢና ወዲና። መፂ። መርሓባ ኢልና። እባ! ግን እዚ ህዝቢ ኣይኮነ። ዋ፣ ስራሕ ንዓ በልዎ። ዋ። ጅስ ድጋሚ ዘና እስከ ዘርቀና ጀሚሩ። ድጋሚ ዘርቀካ እዩ። ከመይ ገለ መለ ኢልና። ይትረፈካ። ኣለኹ። ከምዚ ዓይነት ጋብዛ ይትረፈካ። ሓቂ ዶ? እንታይ ኢልና? ኣለና፣ ኣለና። እታ ከምዚ ሃበና ከይብለና ኢኻ ምሽ ትዝርጥ። ሃበና ከይብለና ሰልዲ እያ። እታ ዝኻ እታ ክንብለና እዩ፣ ሃበና ክብለና እዩ፣ ገለ መለ ኢኻ። እንኩም ከይብለና መሪሕና። ኣታ፣ ኣታ፣ ሕጂስ ንዕስከ ክንደይ እዩ ደሎ ብል። ኣታ፣ ኣታ፣ ንእመን ዶ ብሎ፣ እታ ምስ ስድራና ክንዕልል ኣታ። ሕጂ ትወድስ ከሳቅየኒ ጀሚሩ። ተመጺ። ሕጂ ዳርጋ ንድውለላ ምሽ ከመይ ከ ገለ መለ። ክንመጽእ ኢና ገዛ ገለ መለ ብላ ምሽ። ኣሎ ድዩ ትወዲ ብላ። መን? እቲ 100 ድብል። ኣሎ፣ ባይመጽእን እየ በቃ። ዋ። ደሓር ይብለኪ፣ መቸም ከማይ ኢሉ ጠፊኡ። ዝዓዲ ካብ ግዴታ ሰልዲ ያለ ቅድሚ ትንበር ስራሕ ቢራስ። ሃብታም እዩ፣ ጠፊኡ። ክሳብ ሕጂ ይናፍቖ በቃ። ኣንቲኮ እያ፣ ከምዚ ዓይነት ምግባዝ ግን ትረፈካ፣ ሓቂ እዩ። እ? በቲ ሓደ ወገን 100 ስለ ዝተኸፍሎ፣ ተኸፊልዎ ስለ ዝኾነ ግድን ክውድኦ ኣለኒ ክትብል ኢኻ። በቲ ሓደ ወገን ከዓ ካብ ጥዕናኻን ስድራኻን ዝፈላልዩ ኢኻ። እ? ስለዚ ትረፈካ ከምዚ ዓይነት ምግባዝ። ካብ ሽማደይ ኣርባዕተ ቆልዑት ወሊደ። ዋት? ካብ ውሽማ ኣዲኣ ኣርባዕተ ቆልዑ ዝወለደት ዝሕዝን ዛንታ። እንታይ እያ ትብል ዘላ? እወ፣ ኣነ ንክኣምኖ ነብሰይ ንክእምና እውን ብዙሕ ግዜ ወሲዱለይ እዩ። ተጋሂዱለይ እዩ ደሓር ማለት እዩ። ርኢኹኒ ክንደይ ዓመታት ዝኣክል ብሓንሳእ ከም ዝነበሩ፣ ከም ሰብኣይን ሰበይትን ከም ዝኸዱ ነበሩ። ንዓይ መን ሰብኣይን ሰበይትን? ኣደይን ኣቦ ደቀይን ማለት እዩ። ኣደይን ኣቦ ደቀይን። ከም ዝነበሩ ቅድሚ ሕጸ ኣትሒዞም እውን ከም ዝፋለጡ፣ ጽቡቅ ገይሮም ኣዕሩኽ ከም ዝነበሩ። ብኸመይ ግን ንሳ ሕጂ ሰብኣይ ኣዴኺ እሱ ሰብኣይ ኣዴኺ ከሎ ከመይ ገይራ ምሳኺ ክትምርዖ ኣፍቂዳ? ንዑ ክትረክብ ተኾይና ንዓይ ክተሽክለኒ ዘለዋ ንዓይ። ከምዚ ትፈትዎ ጋሻ ደርሆ ትሓርደሉ፣ ቆልዓ ሓሪዳሃሉ ማለት እዩ። ንዑ ንክትረክብ እያ ንዓይ። ኦኬ፣ ንዓ ካቨር ትገብረኪ ሓሙሽተ ሰብኣይ ጓለይ እንዳበለት ብናጻ ክትረኽቦ ማለት እዩ። ትኽክል፣ ትኽክል። እንታይ እያ ትብል ዘላ? ናይ ብሓቂ ኣዲኣ ድያ ከ ከምኡ ክትገብር ትኽእል? ኧረ፣ እዚ ኩሉ ክካየድ ከሎ ከ ኣቦኺ ንዓኺ ወላዲኺ ኣበይ ነይሩ? ኣቦይ ነይሩ እዩ። በዓል ስራሕ እዩ። ደገ ደገ እዩ። ላዕሊ ገዝኡ እኳ ኣትዩ ኣዕሪፉ ይፈልጥን። ሕጂ ቅድሚ ምማቱ ኢኺ ተመሪዕኺ ንስኺ? እወ፣ ነይሩ። ሓደ ቆልዓ ምስ በልኩ፣ ንሱ እውን ሃንደበት እዩ። እንድዕላ ኣደይ፣ እንድዕላ ኣደይ ማለት እሳ እንድያ ከምዚ ገይራ፣ እንድዕላ ኣደይ። ኣነ ናይ ኣቦይ ከይተረፈ ኣይድቅስን እየ። ኣይደቅሰንን እዩ። ዘይተሰምዐ እምበር ዘይተገብረ የለን ክበሃል ሓቂ እዩ። ቶሚ? እንታይ ኮን ደሊኺ ከይቃባጢርኪ ትጽውዕኒ ዘለኺ? ሓደ ነገር ክሓተካ ሓሲበ እሞ ደሓን ገዲፈዮ። ኖ ኖ፣ እዋ፣ ዝሓሰብክዮ እባ ኣይትግደፍዮ። እንታይ ኮንኪ እቲ ሄቡ? ንገርኒ፣ ዝሓሰብክዮስ ንገርኒ። ሎሚ እንታይ መደብ ኣለካ ኾን? ሎም መዓልቲ ቫለንታይን ኢኻ። ርዱእ ዝኾነ ሕቶ እዩ ዝሕተት ዘሎ። ኣብ ቫላንታይን ደይ ይጥዕመካ ድዩ ኣይጥዕመካን እዩ ዝበሃል ዘሎ። ሎም መዓልቲ ድራር ገለ ኢኺ ሓሲብኪ ትኾኒ እሞ ኣበይ ሓይሽ? ባዕልኺ እንዶ ምረጺ፣ ኣበይ ሓይሽ? ኣነ እዚ ከይብለክስ ደስማዕ እንዱ። ነጻ ተኾይንካ ደኣ ስራሕ ደይትሽፍነለይ? ዋ። እምባእ። እምባእ። ኣይሽፍንን ዕጭ በላታ። ባእ። እንታይ ጸገም ኣሎ ንሽፍነልኪ? ናይ ቫላንታይን መደብ ኣለኒ ኮይኑስ። ጽቡቕ እምበር። ባእ። ቁርሲ። ሞደሻ፣ ጽቡቕ ኣይረኸብካን። ኡፍ፣ ንገሌና ምስሓቕ ክኸውን ይኽእል እዩ። እዋይ ህዝበይ፣ ንመዓስ ኢኻ ንነብስኻ ክትነብር? ንስድራኻ ምሕጋዝ ጽቡቕ እኳ እንተኾነ፣ ግን ንዓኻ ከይረሃወካ ኮይኑ እቲ ሓገዝን ሓላፍነትን። ኣብ ኣሜሪካ ወዲ ምስ ወዲ ክምርዖ ክፍቀድ ኣለዎ ዝብል ሰለማዊ ሰልፊ እናተኻየደ፣ ኣብ መንጎኦም ሓደ ኤርትራዊ ብስምዒት ዓው እናበለ፣ "ይፈቐድ!" ኢሉ። ሓደ ኤርትራዊ ኣብ መንጎኦም ኮይኑ ይፍቐድ እንተኢሉ ዝረብሖ ስለ ዘለዎ እዩ። ኣብ ኣሜሪካ ወዲ ምስ ወዲ ክምርዖ ክፍቀድ ኣለዎ ዝብል ሰለማዊ ሰልፊ እናተኻየደ፣ ኣብ መንጎኦም ሓደ ኤርትራዊ ብስምዒት ዓው እናበለ፣ "ይፈቐድ!" ኢሉ ብናይ ደገፍ ድምጺ ይጭድር ነይሩ። እዚ ረብሓ ስለ ዘለዎ እዩ። ኣብ መንጎኦም ሓደ ኤርትራዊ ይፈቐድ ኢሉ ጨድር ተነይሩ፣ ገለ ረብሓስ ኣለዎ ማለት እዩ። እዚ ኣብ ቢቢሲ ዝተዓዘበ ወላዲኡ ብሕርቃን ክትኮስ ደለየ። ድሕሪ ገለ እቲ ወዲ ናብ ስድርኡ ይድውል። "ሃሎ ባባ!" "ገጽካ ትርሓቕ! ሃሎ ከኣ ትብለኒ?" "ኢሂ፣ ኣይደሓናን ዲና ባባ? ንምንታይ ትቑጣዕ?" "ባው በል! ምሽቲ ድርባይ! ወዲ ክምርዖ ኣለኒ ኢልካ ኣብ ጽርግያ ዓንገረር ክትብል ኣይትሓፍርን?" "ኣሃ፣ ነዚ ዲኻ? ኣነ ደኣ እንተ ተፈቒዱስ ንምንኣስ ሓወይ ሰበይተይ ኢለ ንኣሜሪካ ከእትዎ ስለ ዝደለኹ እንዳኣለይ።" ርዱእ እዩ ነይሩ። ከምኡ ከም ዝገብር፣ ከምኡ ከም ዝደለየን ወይ ረብሓ ከም ዘለዎን ርዱእ እዩ ነይሩ። ባድመና፣ ባድማዊ። ኣብ ዩቱብ ከመይ ከይዳ? ተራእያትኒ፣ ተራእያትኒ። ባድመና? ገለ ዓይነት። ምሽ? ቃው ቃው። ከምኡ እኮ ዝረአ ሎሚ። ቁም ነገር ኣይረአን። ከመይ ገይርዎ ዘሎ እቲ ርእሱ? እንታይ ኢሉ? ቁም ነገር ኣይረአን ኢሉ ኢለዋ። ናይ ዩቲዩብ ሕጊ ጽኒዕዎ ኣሎ ዋላስ? ፍራን ባድማውን ጥራይ ዝረአ። ሓቂ እዩ። ሰንዓፈ ስታይል እያ። ሕክያ ጠንቆልቲ ሸረምበረም። ሓንቲ ጓል ከኣ ስሞኒ ኣብዚ ቀረባ ግዜስ ናብ መን ድያ ከይዳ? ናብ ጠንቋላይ። እንታይ ክትገብር ከይዳ? ምጥንቋል ክትላመድ። እዋ፣ ኣንቲ ሰብ ካብ ከምኡ ይሃድም፣ ስስኺ ናብ ከምኡ መጺኺ ኢልዋ። ንዕበል እተው ኢሉ ናብቲ ምሻ ኣለዉ ድህድድሉ ገዛ ናብኡ የእትይዋ። ሽዑ በቃ ሽርም ብርርም፣ ሽርም ብሽር፣ በቃ ኣብሽርካ ባጃማ፣ ትደሊኻ ጋባ፣ ትደሊኻ ዕምባባ፣ ኣብሽርካ ባጃማ፣ ጎሎ ጎሎ ኢሉስ፣ በዚ ናይ ምዕጉርታ ቀስ ኢሉስ፣ ከምዚ ምሻሎ፣ ከምዚ ምሻሎ፣ እዚ ናይ ጎኒ ኪስ ገለ ንእሽተይ ውስድ ኣቢልላ። እወ፣ ናይ ጎኒ፣ ናይ ጎኒ፣ ያ። ውስድ ኣቢልላ ሓሊፉ። ሽዑስ ኮሊሉ፣ ኮሊሉስ፣ ኣውጻዮ ናይ ላዕሊ ክዳንካ፣ ኣውጻዮ፣ ኣውጻዮ። ውይ፣ ኣንታ ጓሌ እኮ፣ ጓሌ እኮ ኢላቶ፣ ፈሊጠካ ኣለኹ፣ ኣውጻዮ ምጥንቋል እንዲኻ ክትመሃር ደሊኻ፣ እወ፣ ኣውጻዮ ናይ ላዕልኻ፣ ኢሉስ ናይ ላዕሊኣስ ኣውጻእ ኣቢላቶ። ሽዑ ኸኣ ኮሊሉ፣ ኮሊሉ መጺስ፣ ኣውጻዮ ስረኻ፣ ኣውጻዮ ገለ ኢልዎ እኳ። ዋ፣ ሰንቢዳ እዛ ጓል ኣበይ ድዩ መጺ ኢላ። ሽዑ ኮሊሉ፣ ኮሊሉ መጺስ፣ ነቲ ፓንት ማለት እዩ። ኣውጻዮ እዚ፣ ኣውጻዮ ኢልዋ። ንሳ ኸኣ ሰንቢዳ። ዋ፣ እንታይ ደኣ? ጦንቄ፣ እንታይ ደኣ? ከምዚ፣ ምሻሎ፣ ከምዚ ከከናውን ኣይደልዩ። እንታይ ደኣ? ከተከናውነኒ ዲኻ ደሊኻ? ተበለቶ ሰይልዋ፣ ድሮ ምጥንቋል ጀሚርኪ። ድሮ ምጥንቋል ጀሚርኪ። ንሕና እውን ጀሚርና። ንሕና እውን ጀሚርና፣ ክርዳእና ጸኒሑ። ኣብ መወዳእታ ክንሪኣ ዝደለኹ ቪድዮ ከዓኒ ብዛዕባ ሓንቲ ኣብ ሃገራት ኤውሮጳ ዘሎ ሕግታት ናይ ህፃናት ማለት እዩ፣ ወይ ከዓ ናይ ደቅኻ ኣተዓባብያ ዘሎ ሕግታት ማለት እዩ፣ ወይ ከዓ ሕጎም ድሕሪ ተኸቲልካ ደቅኻ ወስዱልካ እዮም። ስለዚ ንዕኡ ትምልከት እያ። ምናልባት እዛ ቪድዮ እዚኣ ቀዲሙ ክርእየኩም። ፖሊስ ኩልና። እ? ባነ ፖሊስ ኩልና። ፖሊስ ኩልና። Kom, Alex. Alex. Jag vill inte behöva bära dig. Kom nu. ከም ትሪእዎ ዘለኹም ተገዲዶም እዮም ካብ ገዝኦም ዝውሰዱ ዘለዉ። ብመንግስቲ እዮም ካብ ዝውሰዱ ዘለዉ ፎር ሹር። እቲ ምኽንያት ከዓ ትፈልጥዎ ኢኹም፣ ኣብ ፋሚሊ ዘሎ ሽግር ብምባል እዮም ዝወስድዎ። ወይ ኣቦን ኣደን እንድሕር ተባኢሶም ድዩ ወይ ካብ ተዓባቢኦም ደስ ተዘይልዎም እውን ማለት እዩ። ከመይ ገይሮም ከም ዘዕብይዎም ዘለዉ ደስ ተዘይልዎም እቲ መንግስቲ ንወስዶ እዩ። ምናልባት ብዛዕባ እዚ ሓንቲ ዝተሰርሐት ፊልም ነይራ፣ ናይ ህንዲ፣ ኣብ ህንዲ ዝተሰርሐት ፊልም ነይራ። እንድሕር ሪኢኹማ ኣብ ናይ ሽወደን እትቕመጥ ሓንቲ ህንዳዊት ንደቃ እተዕብየሉ መንገዲ ብባህላዊ መንገዲ እዩ ነይሩ። ስለዚ መጀመርያ ሰብኣይን ሰበይትን ጽቡቕ የለውን ብምባል ናብ ገዛ መጺኦም ነቶም ቆልዑ ከመይ ይዓብዩ ኣለዉ ክርእይዎም ፖላይስ መጺኦም። ድሕሪኡ ከዓኒ ምስ ረኣይዎም ነቶም ቆልዑ ከመይ ይዓብዩ ኣለዉ ምስ ረኣይዎም ልክዕ በቲ ባህሊ ናይ ህንዲ እያ ተዕብዮም ነይራ ነቶም ቆልዑ። ሓደ ካብኡ ወይ እቶም ፖሊስ ከም ሕማቕ ዝወሰድዎ ከዓኒ ብኢዳ ትኾልስ ስለ ዝነበረት እዩ። ብኢዳ ትኾልሶም ነይራ፣ ስለምንታይ ማንካ ዘይትጥቀም ብምባል ከም ሓንቲ ዓባይ ፎልት ሪኦምላ። ስለዚ ነቶም ቆልዑ ከዓ ክወስድዎም ወሲኖም ማለት እዩ። ስለዚ ኣብ መወዳእታ ነታ ኣደ ክሳብ ናይ ኣእምሮ ጸገም ኣለዋ ብምባል ኣብ ቤት ፍርድን ገለመለን ከምኡ ኢሎም ከም ተዛረቡላ እታ ፊልም ምናልባት እንድሕር ሪኢኹማ ናይ ብሓቂ ፊልም እዩ። ፊልም ዘይኮነስ ናይ ብሓቂ፣ ኣብ ናይ ብሓቂ ተመርኪሱ ዝተሰርሐ እዩ ማለት እዩ። ስለዚ ከምዚ ዓይነት ነገር ብፍላይ ከዓ ሽወደን ከምዚ ዓይነት ነገር ልሙድ እዩ ማለት እዩ። ካብ ቀደም ኣዝዩ ብዙሕ እዩ ነይሩ። ኣብዚ ሕጂ እዋን እንዳጎደለ ከይድ ኣሎ ብሰንኪ ብዙሓት ሃገራት ወይ ከዓ ብዙሓት ሰባት ተቃውሞ ብምስምዖም እንዳጎደለ ከም ዝኸይድ ዘሎ ኣብዚ ሕጂ እዋን ይግለጽ ኣሎ። ግን ዝተገድፈ ነገር ግን ኣይኮነን ማለት እዩ። እዚኣ ትሪእዋ ዘለኹም ቪድዮ ከዓ ኣብዚ ቀረባ እዋን ሓንቲ ኣብነት እያ ናይዚ ቀረባ እዋን ማለት እዩ። ደቆም እዮም ዝውሰዱ ዘለዉ። እዚ ከዓ ሓደ ኣዝዩ ዓቢ ነገር እዩ። ደቅኻ እንድሕር ባዕልኻ ዘይተዕብዮም ኮንካ፣ ደቅኻ ንዓኻ መሲሎም ዘይዓብዩ እንድሕር ኮይኖም፣ እቲ ዝኸፍአ ነገር እዩ ማለት እዩ። እዚኦም ስለምንታይ ይውሰዱ ኣለዉ? ወይ ብሰንኪ ሰብኣይን ሰበይትን ስለ ዝተባእሱ ክኾኑ ይኽእሉ እዮም፣ ወይ ኣተዓባብያ ከምዚ ዝበልኩኹም እውን ሽግር ሪኦምሎም ክኾኑ ይኽእሉ እዮም። ግን ካብዚ ዝኸፍእ ነገር የለን ማለት እዩ። ዝወለድካዮም ቆልዑ ዘይተዕብዮም እንድሕር ኮንካ ካብዚ ዝኸፍእ ነገር የለን። በዚ ከዓ ኣዚኹም ክትጥንቀቑ ይግባእ ክብለኩም ይደሊ። እዛ ስዋይ እዛ ቪድዮ እዚኣ ኣምፅኣ ማለት እዩ። Kom Alex. Kom, Vad händer? Du tror vad du får Gud, vad händer? Låt dem bara till Gud. Det fixar sig allt. Gå nu. Gå, Alex. Gå nu. Gå, Alex. Det hjälper inte. Men gå själv. Kom igen nu. Det är bättre om du går själv. ኤኒዌይስ፣ ካብ ዝኸፍእ ነገር የለን። ኣብታ ዓዲ ምንባርካ ዘይተርፈካ ተኾይኑ ከዓኒ ሕግታቶም ምጽናዕ ከድልየካ እዩ ማለት እዩ። እምበር ከምዚ ዓይነት ነገር ነቶም ቆልዑ ይኹን ነቶም ስድራ እውን ክሳብ ናይ ኣእምሮ ጸገም ዘምጸሎም ከቢድ ሳዕቤን ከም ዘለዎ ርዱእ እዩ ማለት እዩ። ስለዚ በዚ ኣዚኹም ክትጥንቀቑ እየ እዛ ቪድዮ እዚኣ ክንሪኣ ወሲነ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ሽሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ።